ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም ባሕቲ ጥቅምቲ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ካልድ መሓመድ ብርሃን። ብቐንዲ ነጥብታቱ ክፍልም። ኣመሓዳሪ ዞባ ደቡብ መደባት ምዕቃብ ማይን ሓመድን ብዝሓየለ ክድፍኣሉ ጸዊዑ። ኣብ ንኡስ ዞባ ማይ ዓይኒ ዘራእትን መጋሃጫታትን ኣብ ጽቡቕ ደረጃ ከም ዝርከብ ተሓቢሩ። ኣብ ንኡስ ዞባ ጊንዳዕ ኣብ ምሕያል ብቕዓት ትምህርቲ ዘተኮረ ዘተ ተኻይዱ። ፕሬዚደንት ፑቲን ኣርባዕተ ዞባታት ዩክሬን ብረፈረንደም ኣካል ልኡላዊ ግዝኣት ሩስያ ክኾና ከም ዝወሰና ኣፍሊጡ። ኣብ ቡርኪና ፋሶ ትማሊ 30 መስከረም ወተሃደራዊ ዕልዋ ከም ዝተኻየደ ተቓሊሑ። ባጤራ ዩሮ ኣብ ዝጥቀማ ሃገራት ኤውሮጳ መጠን ዝቕባበ ናብ ልዕሊ 10 ሚእታዊት ከም ዝዓረገ ተገሊጹ። ዝርዝር ዜና፣ ፈለማ ግን ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ኣድራሽኡ ዓዲ ቀይሕ ዝኾነ ሓደ ዜጋ ብኮሮና ቫይረስ ምልካፉ ተረጋጊጹ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ዞባ ማእከል ክንክን ክግበረሎም ዝጸንሑ ክልተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳዕ ሎሚ 10,170 በጺሑ ኣሎ። 10,065 ካብዚኣቶም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ክልተ ድማ ጌና ክንክን ዝግበረሎም ዘለዉ እዮም። ኣመሓዳሪ ዞባ ደቡብ መደባት ምዕቃብ ማይን ሓመድን ኣብ ምርጋእ ኣከባቢ ዝምስገን ውጽኢት ይርከቦ ስለ ዘሎ ብዝሓየለ ክድፍኣሉ ጸዊዑ። ወኪል ኤሪና ፊሊሞን ትካቦ ንዘዳለዎ ጸብጻብ ዳናይት ገብረሂወት ከተቕርቦ እያ። ዝሓለፈ ዓመት ኣብ እግሪ መኸል ንኡስ ዞባ እምኒ ሓይሊ ብውህደት ኣካላት መንግስትን ህዝብን ዝተተግበረ መደባት ምዕቃብ ማይን ሓመድን ኣዝዩ ውጽኢታዊ ኮይኑ ስለ እተረኽበ፣ ብዝሓየለ ኣወዳድባ ክቕጽል ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ኣዘኻኺሩ። ብ26 መስከረም ምስ ወከልቲ ህዝቢ ምምሕዳር ከባቢ ዓዲ ዓጓ ኣብ ዝገበሮ ርክብ ኣቶ ሃብተኣብ፣ ማይ ኩዖታት ንምፍዋስ ኣብ እግሪ መኸል ዝተሰላሰለ ብክኢላታት ዝተመርሐ ምስራሕ ከትርታትን ዛላታትን ኣብቲ ከባቢ ኣምጺእዎ ዘሎ ለውጢ ብኣብነት ዝጥቀስ ምዃኑ ጠቒሱ፣ ብዝሰፍሐ መልክዑ ክድፍኣሉ ኣተሓሳሲቡ። ህዝቢ ኣብ ከባቢኡ ንዝርከብ ናይ ሕርሻ መሬት፣ መጋሃጫታት፣ ምንጭታት ማይን ኣግራብን ዘጠቓልል ባህርያዊ ጸጋታት ብውሕሉል ኣገባብ ኣብ ረብሕኡ ከውዕሎ ኣመሓዳሪ ዞባ ደቡብ ብተወሳኺ ጸዊዑ። ዋና ዳይሬክተር ክፍሊ ሕርሻን መሬትን ኣቶ የማነ ኣባይ ብወገኑ፣ ምዕቃብ ማይን ሓመድን ኣብ ምኽዕባት እቶትን ምስሳን ህይወታዊ ብዙሕነትን ልዑል ኣስተዋጽኦ ስለ ዘለዎ፣ ብውሁድ ስራሕ ውሑስን ዘላቕን ሓምላይ ኣከባቢ ንምፍጣር ናይ ኩሉ ቀዳምነት ክኸውን ተላብዩ። ነበርቲ እግሪ መኸል ዝሓለፈ ዓመት ዝዓመምዎ ንጥፈታት ምዕቃብ ማይን ሓመድን፣ ምፍዋስ ልዕሊ 50 ሄክታር ማይ ኩዖ ብከትርን ምስራሕ መንገዲ ውሕጅን፣ ከምኡ እውን ምትካል ኣስታት 10,000 ፈልስታት የጠቓልል። ከም ውጽኢት ናይቲ ዝተዓመ ስራሕ ድማ፣ ሓደጋ ፍግረ መሬት ኣንጸላልይዎ ዝነበረ መሬት ሕርሻን መጋሃጫን ክረግእ፣ ትሕተ ባይታዊ ማይ ድማ ክህብትም ክኢሉ ከም ዘሎ ነቲ ስራሕ ዝመርሑ ሞያውያን ሓቢሮም። ተሳተፍቲ ኣብ ዝሃብዎ ርእይቶ፣ ረብሓታት ምዕቃብ ማይን ሓመድን ብዝግባእ ተገንዚቦም ከም ዘለዉ ብምሕባር፣ ኣብ መጻኢ ብዝለዓለ ከም ዝደፍእሉ ኣረጋጊጾም። ኣብ ንኡስ ዞባ ማይ ዓይኒ ዝራእትን መጋሃጫታትን ኣብ ጽቡቕ ደረጃ ከም ዝርከብ ሰብ ሞያ ሕርሻ ገሊጾም። ሓላፊ ሕርሻ ኣብቲ ንኡስ ዞባ ኣቶ ታዲዮስ ሚካኤል ኣብ ዝሃቦ ሓበሬታ፣ ሎም ዘበን ካብ ወርሒ ሓምለ ጀሚሩ ብጠቕላላ ልዕሊ 647 ሚሊ ሜተር ዝናብ ከም ዝወቕዐ፣ ዝተዘርአ ኣእካልን ጥረታትን ድማ ከም ዘርከበ፣ መጋሃጫን ከዘንቲ ማይን ድማ እኹል ትሕዝቶ ከም ዘለወን ኣረዲኡ። ክኢላ ልምዓት ቡቕሊ መንእሰይ ሽሻይ ታደሰ ብወገኑ፣ ኣብቲ ንኡስ ዞባ 3,450 ሄክታር ጣፍ፣ 1,650 ሄክታር መሸላ፣ 950 ሄክታር ዳጉሻ፣ 460 ሄክታር ዓተር፣ 10 ሄክታር ድማ ዕፉን ከም ዝተዘርአ ጠቒሱ፣ ኣብ እዋን ዘርኢ ዘጋጠመ ምድንጓይ ትራክተራት ኣብ መጻኢ ክእረም ተላብዩ። ብዘይካዚ፣ ሎሚ ዓመት ኣብ ኣርባዕተ ዓድታት ንኡስ ዞባ ንፈተነ ዝተዘርአ ማሸላ ኣብ ዘተኣማምን ደረጃ ከም ዝበጽሐ እቶም ሰብ ሞያ ብተወሳኺ ሓቢሮም። ኣብ ንኡስ ዞባ ጊንዳዕ ኣብ ምሕያል መስርሕ ምምሃርን ምስትምሃርን ብሓፈሻ ብቕዓት ተምሃሮ ክብ ኣብ ምባል ድማ ብፍላይ ዘተኮረ ርእሰ መምህራን፣ ሱፐርቫይዘራት፣ ኣመሓደርቲ ከባብን ኮሚቴ ወለድን ዝተሳተፍዎ ዘተ ብ21 መስከረም ተኻይዱ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ገብረየሱስ መለስ፣ ኣብ ዓመተ ትምህርቲ 2021-2022 ቁጽሪ ዝሓለፉ ተምሃሮ ከምኡውን ተሳትፎ ደቂ ኣንስትዮ ኣብ ኩሉ ደረጃታት ከም ዝነከየ ጠቒሱ፣ እቲ ጸገም ፍታሕ ክናደየሉ ብዕቱብ ክስራሕ ጸዊዑ። ድኹም ስሉሳዊ ዝምድና፣ ትሑት ተገዳስነት ወለዲ፣ ተምሃሮን መምህራንን ከምኡውን ኣብ ሃገራዊ መርመራ ሻምናይ ክፍሊ ዝተራእየ ትሑት ውጽኢት ካብቶም ቀንዲ ጠንቅታት ምዃኖም ብምግላጽ፣ ኩሎም ኣካላት መንግስትን ሕብረተሰብን ብሓፈሻ፣ ኣመሓደርቲ ከባቢ ድማ ብፍላይ ተርኦም ከዕዝዙ መምህር ገብረየሱስ ኣዘኻኺሩ። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን ብግዲኡ፣ ዝጸንሐ ሕጽረት መምህራን ምፍትሑ ውጽኢቱ ኣብ ባይታ ከም ዝተራእየ ብምግላጽ፣ ብቕዓትን ተወዳዳርነትን ተምሃሮ ንምብራኽ ኣብ ኣብያተ ትምህርቲ ዝካየድ ንጥፈታት ክሰፍሕን ቤት ትምህርቲ ዝሰረቱ ስልጠናታት መምህራን ክሕይልን ኣተሓሳሲቡ። ተሳተፍቲ ኣብ መወዳእታ፣ ሕጽረት መሳለጥያታት ክማላእ፣ ሓምላይ ክታበትን፣ ይቕሬታ፣ ሓምላይ ክለባትን ንጥፈታት ምግራብን ብዝሰፍሐ ክስርሓሉ፣ ከምኡውን ውጥን ስራሕ ኣብያተ ትምህርቲ ብዕቱብ ክዳሎ ዝብልን ካልእን ርእይቶታትን ለበዋታትን ኣቕሪቦም። ኣብ ሽወደን ዝነብራ ኣባላት ሃማደኤ ኣብ መወከሲ ሆስፒታል ዞባ ደቡብ ንዝእለያ ዘለዋ ግዳያት ፊስቱላ ዓይነታዊ ደገፍ ገይረን። እቲ ሓገዝ ናውቲ ጽሬትን መግብን ከምኡውን ምርኩስ ከም ዘጠቓልል ሓላፊ ምምሕዳርን ፋይናንስን ናይቲ ሆስፒታል ኣቶ ኣብርሃም ተስፋሚካኤል ገሊጹ። ኣብ ምእላይተን ግዳያት እትነጥፍ ሲስተር ይርጋለም ኢሳቕ ብወገና፣ እቲ ሓገዝ መርኣያ ዜግነታዊ ሓላፍነት ከም ዝኾነ ብምጥቃስ፣ ካልኦት ኣካላት እውን ክስዕብኦ ኣዘኻኺራ። ዛጊት ኣስታት 2070 ግዳያት ኣብቲ ሆስፒታል ብዝተገብረለን ሕክምናዊ ረድኤት ሓውየን ነናብ ገዝአን ከም ዝተፋነዋ ዝጠቐሰት ሲስተር ይርጋለም፣ ኣብ ውሽጢ ሃገር ዝነብሩን ካብ ወጻኢ ዝመጹን ወገናት ንዝገብሩለን ደገፍ ኣመስጊና። ዝኸበርኩም ተዓዘብትና፣ ኣህጉራዊ ዜናታት ሒዝና ድሕሪ እዛ ሓጻር መሰጋገሪት ክንምለስ ኢና። ምሳና ጽንሑ። ፕሬዚደንት ቭላድሚር ፑቲን ኣብ ትሕቲ ቁጽጽር ሰራዊቱ ዘለዋ ኣርባዕተ ዞባታት ዩክሬን ብረፈረንደም ምስ ሩስያ ክጽንበራ ድሕሪ ምውሳነን ኣካል ልኡላዊ ግዝኣት ሩስያ ምዃነን ትማሊ 30 መስከረም ብወግዒ ኣዊጁ። ዞባታት ሉሃንስክ፣ ዶኔትስክ፣ ኬርሶንን ዛፖሬዥያን ካብ 23 ክሳዕ 27 መስከረም ኣብ ዘካየድኦ ረፈረንደም ምስ ሩስያ ንምጽንባር ከም ዝወሰና እዩ ተቓሊሑ። ፕሬዚደንት ፑቲን ኣብ ልዕሊ እተን ዞባታት ዝፍጸም ተጻብኦታት ኣብ ልዕሊ ግዝኣታዊ ሓድነት ሩስያ ከም ዝተፈጸመ ብምቑጻር፣ ሃገሩ ተሪር መልሰ ግብሪ ከም እትህበሉ እውን ኣጠንቂቑ። ነቲ ስጉምቲ ዝኾነና ዩክሬንን መሻርኽቲ ሃገራት ምዕራብን ኣፍልጦ ከም ዘይህብኦ ሓቢረን ኣለዋ። ድሕሪዚ ናይ ምጽንባር ስጉምቲ ኣቐዲማ ኣብ ልዕሊ ሩስያ ሓያሎ እገዳታት ዘጽደቐት ኣሜሪካ ተወሳኺ እገዳት ከም ዝወሰነት ኣፍሊጣ ኣላ። ምስዚ ኣብ ዝተኣሳሰር ባይቶ ጸጥታ ሕቡራት ሃገራት ነቲ ናይ ምጽንባር ስጉምቲ ንምኹናን ዘርቀቐቶ እማሜ ሩስያ ብናይ ቀውፊ መሰላ ከም ዝዓገተቶ ተገሊጹ። እዚ ከምዚ ኢሉ እንከሎ፣ ፕሬዚደንት ፑቲን እተን ዞባታት ኣካል ሩስያ ምዃነን ድሕሪ ምእዋጁ፣ ዩክሬን ኣብ ዝቐልጠፈ እዋን ኣባል ኪዳን ሰሜን ኣትላንቲክ ኔቶ ክትከውን ደጊማ ሕቶ ኣቕሪባ ኣላ። ዩክሬን ናብቲ ኪዳን ንምጽንባር ኣቐዲማ ዘቕረበቶ ጠለብ ተቐባልነት ከም ዘይረኸበ ጸብጻባት ይጠቕሱ። ኣብ ምዕራብ ኣፍሪቃዊት ሃገር ቡርኪና ፋሶ ትማሊ 30 መስከረም ወተሃደራዊ ዕልዋ ከም ዝተኻየደ ተቓሊሑ። በዚ መሰረት ኣብ ፈለማ ናይዚ ዓመት እዚ ብዕልዋ መንግስቲ ስልጣን ሒዙ ዝጸንሐ ሌተናል ኮሎኔል ፖል ሄንሪ ዳሚባ ብፍሉያት ሓይልታት ቡርኪና ፋሶ ካብ ስልጣኑ ከም ዝተኣልየ ተገሊጹ። ኣብታ ሃገር ዓመት ኣብ ዘይመልእ ግዜ ንኻልኣይ ግዜ ወተሃደራዊ ዕልዋ ይካየድ ከም ዘሎ ጸብጻባት ይጠቕሱ። ነዚ ሓድሽ ዕልዋ ዝመርሐ ካፕቴን ኢብራሂም ትራኦረ ንመሰጋገሪ መንግስቲ ቡርኪና ፋሶ ብምሕባር ጸጥታ ንምውሓስ ንዘይተወሰነ ግዜ ዶባት ክዕጾ ምዃኑ ኣፍሊጡ ኣሎ። ብዘይካዚ እቲ ወተሃደራዊ ኣዛዚ ሰዓታት እቶ እቶ ብምእዋጅ ኣብታ ሃገር ንዘይተወሰነ እዋን ፖለቲካዊ ንጥፈታት ክውንዘፍ ኣዚዙ ኣሎ። ንመሰጋገሪ መንግስቲ ቡርኪና ፋሶ ክመርሕ ዝጸንሐ ፖል ሄንሪ ዳሚባ ሽበራ ንምግታእ ከምቲ ዝድለ ከም ዘይሰርሐ እዩ እቲ ሓድሽ መራሒ ዕልዋ ዝወቅስ ዘሎ። እዚ ሓድሽ ምዕባለታት እዚ ኣብ ቡርኪና ፋሶ ንዝጸንሐ ጸጥታውን ወተሃደራውን ወጥሪ መሊሱ ከኽርሮ ከም ዝኽእል ተንተንቲ ይጠቕሱ። ሃገራት ምዕራብ ንዕልዋ መንግስትን ፖለቲካዊ ነውጽን ከም ቀንዲ መሳርሒ ምውሓስ ረብሓታትን ጂኦፖለቲካዊ ጽልወንን ክጥቀማሉ ምጽንሐን ዝጠቕሱ ጸብጻባት፣ እዚ ኣብ ቡርኪና ፋሶ ዝፍጸም ዘሎ ተደጋጋሚ ዕልዋታት ኢድ ግዳማዊ ሓይልታት ከይሃለዎ ከም ዘይተርፍ ይእምቱ። ባጤራ ዩሮ ኣብ ዝጥቀማ 19 ሃገራት ኤውሮጳ መጠን ዝቕባበ ናብ ልዕሊ 10 ሚእታዊት ከም ዝዓረገ ጸብጻባት ሓቢሮም። እቲ ቁጠባዊ ክስተት ኣብ ዝሓለፈ 70 ዓመታት ዝለዓለ ምዃኑ እዮም እቶም ጸብጻባት ብተወሳኺ ኣረዲኦም። በቲ ተርእዮ ዝተሻቐላ ሃገራት ኤውሮጳ ንመጠን ወለድ መሊሰን ክብ ከብልኦ ከም ዝኽእላ ግምታት ኣሎ። በቲ ክስተት ቁጠባ እተን ሃገራት ኣብ ቀረባ መጻኢ ናብ ዝሕታለ ከይኣቱ ከም ዘስግእ ክኢላታት ናይቲ ዓውዲ ይገልጹ ኣለዉ። እዚ ከምዚ ኢሉ እንከሎ፣ ኤውሮጳዊ ሕብረት ሃልኪ ንምግታእ ኣብ ዝተወሰና ትካላት ጸዓት ወሰኽ ቀረጽ ክገብርን እተን ትካላት መጠን ተጠቃምነት ኤሌክትሪሲቲ ከጉድላ ከገድደንን ከም ዝወሰነ ተገሊጹ። ኣብ ሓያሎ ሃገራት ኤውሮጳ መጠን ሃልኪ ኤሌክትሪሲቲ ብኣስታት 80 ሚእታዊት ከም ዝወሰኸ ጸብጻባት የረድኡ። ሓይልታት ባሕሪ ኣሜሪካ፣ ደቡብ ኮርያን ጃፓንን ድሕሪ 5 ዓመታት ንፈለማ እዋን ዝዓበየ ሓባራዊ ልምምድ ኣካይዶም። ዕላማ ናይዚ ኣብዚ ሳልስቲ እዚ ኣብ ምብራቓዊ ገማግም ሓውሲ ደሴት ኮርያ ዝተኻየደ ልምምድ፣ ካብ ሰሜን ኮርያ ክመጽእ ንዝኽእል ስግኣት ንምግታእ ምዃኑ ሰለስቲአን ሃገራት ኣፍሊጠን። ንቅልውላው ሓውሲ ደሴት ኮርያ ተጋድዶ ከም ዘላ እትውቀስ ኣሜሪካ፣ ኣብቲ ልምምድ ነፈርቲ እትስከም ዓርሞሽሽ መርከብ ውግእ ከም ዘሳተፈት ይሕበር ኣሎ። ነቲ ሓባራዊ ልምምድ ዝኾነነት ሰሜን ኮርያ ክመጽኣ ዝኽእል ስግኣት ንምዕጋት ኣድላይ ዝበለቶ ስጉምቲ ከም እትወስድ ኣጠንቂቓ ኣላ። ኣሜሪካን መሻርኽታን ኣብ ሓውሲ ደሴት ኮርያ ዘካየድኦ ወተሃደራዊ መናውራታት ምስ ዘየቋርጻ፣ ሰሜን ኮርያ ሻውዓይ ፈተነ ኒውክሌስ ከም እተካይድ እያ ክትሕብር ጸኒሓ። ኣብዚ ዓመት እዚ ሓያሎ ፈተነታት ሚሳይል ዘካየደት ሰሜን ኮርያ፣ ድሕሪ 2017 ፈተነ ኒውክሌስ ከም ዘካየደት ዝፍለጥ እዩ። እዚ ከምዚ ኢሉ እንከሎ፣ ሰሜን ኮርያ ሎሚ 1 ጥቅምቲ ናይ ሓጺር ርሕቀት ባሊስቲክ ሚሳይል ከም ዝፈተነት ጃፓንን ደቡብ ኮርያን ሓቢረን። ሰሜን ኮርያ ነዚ ናይ ሎሚ ደሚርካ ኣብ ውሽጢ ሓደ ሰሙን ንራብዓይ ግዜኣ ፈተነ ሚሳይል ከም ዘካየደት እዮም ጸብጻባት ዝጠቕሱ። ይኹን እምበር፣ ሰሜን ኮርያ ብዛዕባ እዚ ሓድሽ ፈተነ ዝሃበቶ ሓበሬታ ዛጊት የለን። ኣብ ከተማ ካቡል ኣፍጋኒስታን ብዝተፈጸመ ሽበራዊ መጥቃዕቲ ብውሕዱ 20 ሰላማውያን ሰባት ተቐቲሎም። በቲ ትማሊ 30 መስከረም ኣብ ትምህርታዊ ማእከል ዝተኻየደ መጥቃዕቲ ህሱያት ዝርከብዎም ዓሰርተታት ቆሲሎም ብምህላዎም ቁጽሪ ምዉታት ክዛየድ ከም ዝኽእል ሰብ መዚ ጥዕና ኣፍጋኒስታን ኣሚቶም ኣለዉ። ናይቲ ርእሰ ቅትለታዊ መጥቃዕቲ ሓላፍነት ዝወሰደ ኣካል ከም ዘየለ፣ እንተኾነ ግና ኣንጻር ዕላማታት ጣሊባን ተደጋጋሚ መጥቃዕታት ከካይድ ዝጸንሐ ሽበራዊ ጉጅለ ዳዕሽ ፈጺምዎ ክኸውን ከም ዝኽእል ግምታት ኣሎ። እቲ ዕጡቕ ጉጅለ ኣብ ዝተፈላለየ ከባቢታት ኣፍጋኒስታን ከካይዶ ብዝጸንሐ ተመሳሳሊ መጥቃዕታት ሰብኣውን ጸጥታውን ክሳራታት ከም ዝወርድ ጸብጻባት የረድኡ። ኣብ ኣፍጋኒስታን ሓድግታት ናይቲ ን20 ዓመታት ዝቐጸለ ወተሃደራዊ ምትእትታው ኣሜሪካ ብቐሊሉ ዝሃስስ ከም ዘይመስል እዩ ዝግለጽ። ኣብ መንጎ ኣሜሪካን ኢራንን ዘሎ ፍልልያት ንምጽባብ ዲፕሎማስያዊ ጻዕርታት ኣብ ዝካየደሉ ዘሎ እዋን፣ ምምሕዳር ፕሬዚደንት ጆ ባይደን ኣብ ልዕሊ ኢራን ሓድሽ እገዳ ከም ዝወሰነ ኣፍሊጡ። እዚ ሓድሽ ስጉምቲ ንትካላት ነዳዲ ኢራንን ምስአን ምትሕሓዝ ከም ዘለወን ዝተገልጻ ኣህጉራውያን ኩባንያታትን ዕላማ ዝገበረ ምዃኑ ቤት ጽሕፈት ግምጃ ኣሜሪካ ኣፍሊጡ። እቲ እገዳ ብቐንዱ ምንጪ ኣታዊታት ኢራን ብምዕጋት ኣብ ልዕሊኣ ጸቕጢ ንምፍጣር ምዃኑ እዩ እቲ ቤት ጽሕፈት ብተወሳኺ ኣረዲኡ። ኢራን ትግባረ ናይቲ ኣብ 2015 ዝተበጽሐ ኒውክሌሳዊ ስምምዕ ክሳዕ ዘየረጋገጸት ኣብ ልዕሊኣ ዝውሰን እገዳታት ከም ዝቕጽል ምምሕዳር ፕሬዚደንት ጆ ባይደን ሓቢሩ ኣሎ። ይኹን እምበር ኣሜሪካ ቀንዲ ዕንቅፋት ትግባረ ኒውክሌሳዊ ስምምዕ ኮይና ከም ዘላ እዩ መንግስቲ ኢራን ክወቅስ ጸኒሑ። እዚ ሓድሽ እገዳ ነቲ ኣብ መንጎ ክልቲአን ሃገራት ዝጸንሐ ዘይምቅዳው መሊሱ ከጋድዶ ከም ዝኽእል ናይ ቀረባ ተዓዘብቲ ይጠቕሱ። ቀንዲ ምኽንያት ምንዋሕ ኲናት ዩክሬን ምዃና እትውቀስ ኣሜሪካ፣ ነታ ሃገር ልዕሊ 12 ቢልዮን ዶላር ገንዘባዊ ሓገዝ ከም እትልእኸላ ገሊጻ። እዚ ናይ ሕጂ ደገፍ ኣሜሪካ ኲናት ዩክሬን ካብ ዝጅምር ንደሓር ኣብ ሓደ እዋን ናብታ ሃገር ካብ ዝለኣኸቶ ዝዓበየ ምዃኑ ዝጠቕሱ ጸብጻባት፣ ብጠቕላላ 67 ቢልዮን ዶላር ከም ዝሰደደት የረድኡ። ኣስታት 4 ቢልዮን ዶላር ካብቲ ባጀት ኣብ ሸመተ ወተሃደራዊ ኣጽዋር ከም ዝውዕል ኣሜሪካ ኣፍሊጣ ኣላ። ይኹን እምበር ኣሜሪካ ናብ ዩክሬን ትልእኾ ዘላ ገዚፍ ሓገዝ ነቲ ኲናት የናውሖን ክሳራታቱ የዕብዮን ከም ዘሎ ጸብጻባት የረድኡ። ወተሃደራዊ ደገፍ ሃገራት ምዕራብ ናብ ዩክሬን መቐጸልታ ናይቲ ንሩስያ ናብ ወተሃደራዊ ክርደና ንምእታው ከካይድኦ ዝጸንሓ ዘመተ ምዃኑ ይግለጽ። ዝኸበርኩም ተኸታተልትና፣ ዜና ንምፍጻም ኣርእስታቱ ክንደግመልኩም። ኣመሓዳሪ ዞባ ደቡብ መደባት ምዕቃብ ማይን ሓመድን ብዝሓየለ ክድፍኣሉ ጸዊዑ። ኣብ ንኡስ ዞባ ማይ ዓይኒ ዘራእትን መጋሃጫታትን ኣብ ጽቡቕ ደረጃ ከም ዝርከብ ተሓቢሩ። ኣብ ንኡስ ዞባ ጊንዳዕ ኣብ ምሕያል ብቕዓት ትምህርቲ ዘተኮረ ዘተ ተኻይዱ። ፕሬዚደንት ፑቲን ኣርባዕተ ዞባታት ዩክሬን ብረፈረንደም ኣካል ልኡላዊ ግዝኣት ሩስያ ክኾና ከም ዝወሰና ኣፍሊጡ። ኣብ ቡርኪና ፋሶ ትማሊ 30 መስከረም ወተሃደራዊ ዕልዋ ከም ዝተኻየደ ተቓሊሑ። ባጤራ ኢሮ ኣብ ዝጥቀማ ሃገራት ኤውሮጳ መጠን ዝቕባበ ናብ ልዕሊ 10 ሚእታዊት ከም ዝዓረገ ተገሊጹ። ንሕጂ ዝተዳለወ ዜና በዚ ተፈጺሙ። ደሓን ወዓሉ።